ካብ ኢትዮጵያ ተበጊሳ ሓይልታት መንግስቲ ሱዳን ክትጥቅዕ ዶብ ጢሕሳ ዝኣተወት ስትራቴጂካዊት ድሮን ኢትዮጵያ ኣብ ሃገረ ሱዳን ብሓይልታት መንግስቲ ሱዳን ተወቂዓ ከም ዝተሓምሸሸት ዝተረጋገፀ ሓበሬታ ወፂኡ ኣሎ። እዚ ብዝርዝር ናባኹም ክነብሎ ኢና። ኢትዮጵያ ሓድሽ ወታደራዊ ምንቅስቃስ ምሽጥራዊ ብዝኾነ ኣገባብ እናካየደት ትርከብ። ንሱ ድማ ድሕሪ ናይ ብቐዳማይ ምሽጥራዊ ኣኼባ ብልጽግና ኦሮሞ ዝተወሰነ ውሳነ ምዃኑን ዝዝረበሉ ዘሎ ክልተ ሓደሽቲ እዝታት ንሳቶም ድማ እዛ 12 እዛ 13 ዝበሃሉ ንምምጥያሽ መብዛሕትኡ ሓይሎም ኣብ ማእኸል ሃገር ዝንቀሳቐሱ ኮይኖም ካብ ተወለድቲ ኦሮሞ ጥራሕ ልዕሊ 30,000 ዕጡቓት ከም ዝተመልመሉ ዝበፅሐና ሓበሬታ ኣጋሊጹ ኣሎ። ነዚ እውን ናባኹም ክነብሎ ኢና። ዕጡቃት ፋኖ ብድሕርቲ ኣብ ዝሓለፈ መዓልታት ዘውፅዎ መጠንቀቕቲ ሓዘል ሓበሬታ ሕዚ ድማ ሓይልታቶም ኣሰባሲቦም ኣብ ልዕሊ ሓይልታት ምክልኻል ሃገር ኢትዮጵያ ብዘኸፈትዎ መጥቃዕቲ ብር ሸለቆ ተባሂሉ ዝፅዋዕ ማእኸል መሰልጠኒ ሰራዊት ኢትዮጵያ ከም ዝተቆፃፀርዎ ዝበፅሐና ሓበሬታ ኣቃሊዑሎ። እዚ እውን ናባኹም ክነብሎ ኢና። እዚ ከምዚ ኢሉ እንሃለወ ፋኖ ምስ ሓይልታት ሰሜን ሓድሽ ወታደራውን ፖለቲካውን ቃል ኪዳን ከም ዝፈረመ ተገሊጹ ኣሎ። ዕላማ ቃልሲ ፋኖ ኣብ 4 ኪሎ ብምእታው ንስርዓት ብልጽግና ምፍራስን ኣብ ኢትዮጵያ ስርዓታዊ ለውጢ ምምፃን ከም ዝኾነ ይዝረብ ኣሎ። በዚ መሰረት ድማ ሓይልታት ፋኖ ምስቶም ቅድም ክብል ጽምዶ ፈጢሮም ዝንቀሳቐሱ ዘለዉ ሓይልታት ትግራይ፣ ኤርትራ፣ ሱዳንን ኣብ ሃገረ ሱዳን ሓድሽ ቃል ኪዳን ከም ዝተፈራረሙ እዩ ዝዝረብ ዘሎ። እዚ እውን ናባኹም ክነብሎ ኢና። سلام ጥዕና ሃበለይ ካብ ኩሉ ኩርናዕቲ ዓለም ኮይንኩም መደባት መረብ ኒውስ ኣብ ምክህታል ትርከቡ ክቡራት ተኸታተልቲ ንሎማት ዝደለናዮም ሓደሽቲ ሓበሬታት ሒዝናልኩም ናባኹም መፂና ኣለና ንምክህታልኩም ንዕድም። ካብ ኢትዮጵያ ተበጊሳ ሓይልታት መንግስቲ ሱዳን ክትጥቅዕ ዶብ ጢሒሳ ዝኣተወት ስትራቴጂካዊት ድሮን ኢትዮጵያ ኣብ ሃገረ ሱዳን ብሓይልታት መንግስቲ ሱዳን ተወቂዓ ከም ዝተሓምሸሸት ካብቲ ከባቢ መድሃኒ ግደይ ኣረጋጊፁ ፀብፂዎ ኣሎ። ክቡራት ተኸታተልቲ ከም ዝፍለጥ ኢትዮጵያ ብዙሕ ግዜ ንአርኤስኤፍ ተባሂሉ ዝፍለጥ ብጀነራል ሓምዳን ዳጋሎ ዝምራሕ ዕጡቕ ከም ትሕግዝን ኣብ ዝሓለፈ ድማ ብሮይተርስ ዝተቃልዐ ሓደ ዓብይ ምሽጥር ነይሩ። እዚ ድማ እንታይ እዩ ኣብ ከባብታት ቤንሻንጉል ጉሙዝ ክልል ዝርከብ ሓደ ዓብይ መሰልጠኒ ሃኒፃ ነቶም ናይ አርኤስኤፍ ዝበሃሉ ሓይልታት ተሰልጥን ከም ዘላ ዝወፅእ ሓበሬታ ቃሊዑ ነይሩ። ነዚ ስዒቡ ድማ ብዙሓት ዓይነት ፀቕጥታትን ፖለቲካዊ ክሳራታትን ኢትዮጵያ ክበፅሓ ክኢሉ እዩ። ሕዚ ድማ ናቱ መቐፀልታ ክኸውን ዝኽእል ካብ ኢትዮጵያ ተበጊሳ በቀጥታ ናይ ኢትዮጵያ ድሮን ያዚያ ካብ ኢትዮጵያ ተበጊሳ እቲ ዶብ ናይ ሱዳን ጥሒሳ ናብ እቲ ናይ ብጀነራል አልቡርሃን ዝምርሑ ሓይልታት መንግስቲ ሱዳን ንምጥቃዕ ዝኣተወት ድሮን ስትራቴጂካዊት ድሮን ብሓይልታት መንግስቲ ተወቂዓ ተሓምሽሻ ከም ዘላ ካብቲ ከባቢ መድሃኒ ግደይ እዩ ፀብፂቡ ዘሎ። ከም ዝፍለጥ ኣብ ዝሓለፈ ክሳብ 6 ዝኣኽላ ኣብቲ ከባቢ ናይ ዶብ ናይ ኢትዮጵያን ናይ ሱዳንን ከም ዝተሓምሸሻ ይፍለጥ እዩ። እዚኣ ድማ መበል ሻውዒት ትኾነላ ማለት እዩ። ክቡራት ተኸታተልቲ ሕዚ እውን ተደጋጋሚ ስዕረት ዝበፅሖ ዘሎ ሓይሊ ብልፅግና ንአርኤስኤፍ ክሕግዝ ዝሓሰቦ ዘሎ ሓይልታቱ እናመኸነን ከምኡ ድማ ሩኡይ ሽንፈት ሩኡይ ስዕረት እናተሸፈነ ከም ዘሎን እዩ እዚ በፅሕና ዘሎ ሓበሬታ ዘቃልዕ ዘሎ። ክቡራት ተኸታተልቲ እዚ ጥራይ ኣይኮነን። ብዙሕ ግዜ ካብ ኢትዮጵያ እናተበገሳ ንሓይልታት ሱዳን ዘጥቅዓ ብዙሓት ድሮናት ከም ዘለዋ እዩ ዝግለጽ ዘሎ። ክቡራት ተኸታተልቲ እዚ ድማ ሕዚ እውን እቲ ሓይልታት ሱዳን ብዙሕ ግዜ የጠንቀቑ ከም ዘለውን እዚ እትገብሮ ዘላ ናይ ኢድ ምትእትታው ኢትዮጵያ ንአርኤስኤፍ ትገብሮ ዘላ ሓገዝ ጠጠው ክተብል ተዘይክኢላ ድማ ሓያል ዝኾነ ዓፀፋዊ መልሲ ክንህብ ከም ዝኾና ኢሎም ጠንቂቖም ነይሮም እዮም። ኣብ ዝሓለፈ ሕዚ እውን ንሱ ቋረፀት እዩ ቀፂላ ዘላ እንተኾነ ግን እታ ስትራቴጂካዊት ድሮን ከም ትሪእዎ ዘለኹም ኣብቲ ምስሊ ተወቂዓ ተሓምሽሻላ ማለት እዩ። ክቡራት ተኸታተልቲ ናብቲ ናይ ቀፃሊ ዜናና ክንሓልፍ ከለና ኸ ኢትዮጵያ ሓድሽ ወታደራዊ ምንቅስቃስ ምሽጥራዊ ብዝኾነ ኣገባብ እናካየደት ትርከብ። ንሱ ድማ ድሕሪ ናይ ብቐዳማይ ምሽጥራዊ ኣኼባ ብልፅግና ኦሮሞ ዝተወሰነ ውሳነ ምዃኑን ዝዝረበሉ ዘሎ ክልተ ሓደሽቲ እዝታት ንሳቶም ድማ እዚ 12 እዚ 13 ዝተባሃሉ ንምጥያሽ መብዛሕትኡ ሓይሎም ኣብ ማእኸል ሃገር ንክንቀሳቐስን ካብ ተወለድቲ ኦሮሞ ጥራሕ ልዕሊ 30,000 ዕጡቓት ከም ዝተመልመሉን እዩ እቲ ዝበፅሐና ሓበሬታ ኣቃሊዑ ዘሎ። ክቡራት ተኸታተልቲ ኣብ ዝሓለፈ ተደጋጋሚ ክነቃልዖ ከም ዝቐንና ብልፅግና ኦሮሞ ኣብ ኣዳማን ኣዲስ ኣበባን ዝገብርዎ ዝቐነዩ ምሽጥራዊ ኣኼባ ነይሩ። ናይቲ ኣኼባ ንሱ መሰረታዊ ሓሳቦም ድማ ኣብ ኢትዮጵያ ዘሎ ስርዓት ብቐሊሉ ብጽምዶ ዝበሃል ኣብ ሰሜን ዝተመስረተ ሓይሊ ይስዓር ከም ዘሎን ብዙሕ ፕሮፓጋንዳ ድማ ኣብ ልዕሊ ኦሮሞ ጽላኣት ይስራሕ ከም ዘሎን እዚ ስርዓት ናይ ብልጽግና ሓድሽ ዝኾነ ሪፎርም እንተዘይካይዱ ድማ ኣብ ቀረባ ግዜ ክስዓር ከም ዝኽእልን ዝብል ኣንፈት ከም ዝገምገሙን እዩ እናተነገረ ዝርከብ። በዚ መሰረት ከዓ ሓደ ዝገምገሞ ዓብይ ኣንፈት ነይሩ ብህጹጽ ካብ ተወለድቲ ኦሮሞ ሓደ ክልተ እዝታት ክጣያሻ ከም ዘለውን እንተን ክልተ እዝታት ንሳተን ድማ ኣብ ኣዲስ ኣበባን ዙርዩን ዘሎ ከባብታት ንክሕልውን እቲ ናይ ብልጽግና ሰራዊት ብከባብታት ዶብ ክንቀሳቀስ ከሎ ንሳቶም ድማ ኣብ ማእከል ኢትዮጵያ ኮይኖም
ነቲ ናይ ኣዲስ ኣበባ ወይ ከዓ ናይ 4 ኪሎ መንግስቲ ክሕልውን ንዕኡ ሳፖርት ክገብሩን ዝኽእሉ ክልተ እዝታት ክጣየሹ ከም ዘለዎም ዝብል ውሳነ ወሲኖም ነይሮም። ናይዚ መቐፀልታ ድማ ሕዚ ፍረ ከም ዘፍሪ እናተገብረ እዩ ዝርከብ። እቶም ናይ ብልፅግና ሓይልታት ሕዚ እውን 30,000 ዝኣኽሉ ካብ ኦሮሞ እቶም ሚሊሻታት ኦሮሞ ሓዊሱ 30,000 ዝኣኽሉ ዕጡቓት መልሚሎም ክልተ እዝታት ኣጣይሾም ኣብቲ ከባቢ ንምውፋር ዓሊሞም ይንቀሳቐሱ ከም ዘለዉ እቲ ዝበፅሐና ሓበሬታ ዘመላኽት ዘሎ ክቡራት ተኸታተልቲ። እዚ ድማ ማዕረ ክንደየናይ ሓደገኛ ከም ዝኾነን ክንደየናይ ናፍቲ ዝሓስብዎ ዘለዉ ወራር ኣብ ልዕሊ ትግራይን ኤርትራን ብሰፊሑ ይዳለዉ ከም ዘለውን ዘርኢ ሓደ ሓበሬታ እዩ። ክቡራት ተኸታተልቲ እሞ እዚ ናብ ህዝብናን ናፍቲ መሪሕነት ኣብ ትግራይን ኣብ ኤርትራን ዝንቀሳቐስ ዘሎ መሪሕነት ንክበፅሕ ድማ ሼር ምግባር ከይትርስዑ ክቡራት ተኸታተልቲ። ናብቲ ናይ ሓደ ሓበሬታና ክንሓልፍ ከለና ከዓ ዕጡቓት ፋኖ ብድሕርቲ ኣብ ዝሓለፈ መዓልታት ዘውፅእዎ መጠንቀቕቲ ሓዘል ሓበሬታ ሕዚ ድማ ሓይልታቶም ኣሰባሲቦም ኣብ ልዕሊ ሓይልታት ምክልኻል ሃገር ብዝኸፈትዎ መጥቃዕቲ ብር ሸለቆ ተባሂሉ ዝፅዋዕ ማእኸል መሰልጠኒ ሰራዊት ኢትዮጵያ ከም ዝተቆፃፀርዎ እዩ ዝግለጽ ዘሎ። ኣብቲ ምስሊ እውን ከም ትሪእዎ ዘለኹም ክቡራት ተኸታተልቲ ብር ሸለቆ ተባሂሉ ዝፅዋዕ ዝነበረ ቅድሚ ሕዚ ሰፊሕ ናይ ኢትዮጵያ ሰራዊት ዝስልጥነሉ ዝነበረ ማሰልጠኛ ቦታ ኣብ ኣምሓራ ኣብ ጎጃም ዝርከብ ማለት እዩ። ሕዚ ሓይልታት ፋኖ ሙሉእ ብሙሉእ ተቆፃፂሮም ከም ዘለውን ኣብቲ ከባቢ ዝነበረ ሰራዊት ናይ ኢትዮጵያ ከም ዝደምሰስዎን ከምኡ ድማ ብዙሕ ከም ዝተማረኸን ከም ዝሞቱን እዩ ዝነገር ዘሎ ክቡራት ተኸታተልቲ። ሕዚ እውን እቲ ኣብ ዝተፈላለዩ ከባቢታት ናይ ኣምሓራ ዝግበር ዘሎ ኩናት እናቐፀለሉ ኣብ ዝርከብ ሰዓት እዚ ወሳኒ ዝበሃል ዓወት ኣብ ከባቢታት ብር ሸለቆ ከባቢኡን ከም ዝተዓወቱ እዩ ዝነገር ዘሎ ክቡራት ተኸታተልቲ። ናብቲ ናይ መጨረሻ ሓበሬታና ክሕልፈኩም ከለኹ ከዓ ፋኖ ምስ ሓይልታት ሰሜን ሓድሽ ወታደራውን ፖለቲካውን ቃል ኪዳን ከም ዝፈረመ እዩ ተገሊጹ ዘሎ። ዕላማ ቃልሲ ፋኖ ኣብ 4 ኪሎ ብምእታው ንስርዓት ብልፅግና መፍራስን ኣብ ኢትዮጵያ ስርዓታዊ ለውጢ ምምፃን ከም ዝኾነ ይዝረብ ኣሎ። በዚ መሰረት ድማ ሓይልታት ፋኖ ምስቶም ቅድም ክብል ፅምዶ ፈጢሮም ዝንቀሳቐሱ ዘለዉ ሓይልታት ማለት እውን ሰራዊት ትግራይ ሰራዊት ኤርትራን ሱዳንን ኣብ ሃገረ ሱዳን ሓድሽ ቃል ኪዳን ከም ዝተፈራረሙ ይዝረብ ዘሎ። እዚ ሓደ ሓበራዊ ዝኾነ ቃል ኪዳን ክንደየናይ ሓይሊ ገዚፍ ሓይሊ ይሳተፍ ከም ዘሎን እቲ ፋኖ ናብቲ ናይ ዝፀንሐ ናይ ኤርትራ ናይ ትግራይን ሱዳንን ምንቅስቃስ ተሓዊሱ ድማ ኣብዚ ዞባ ቀርኒ ኣፍሪካ ሓደ ፅዕንቶ ክፈጠር ዝኽእል ሓይሊ ይምስረት ከም ዘሎን እናተነገረ ዝርከብ። እቲ ምሽጥራዊ ዝተባሃለ ናይ ቃል ኪዳን ሰነድ ድማ ኣብ ሃገረ ሱዳን ከም ዝተፈረመ እዩ ተነጊሩ ዘሎ ክቡራት ተኸታተልቲ። እዚ እውን ነቲ ኣብ ዞባና ዝምዕብል ዘሎ ናይ ወታደራውን ፖለቲካውን ፃውዕታት ክፃወር ዝኽእልን ከምኡ ድማ እቲ ናይ ሰሜን ፓርቲ ዝበሃል በቶም ኣብ 4 ኪሎ ኮይኖም ዝእዘዙ ዘለዉ ሰራዊታት ንኸይሰዓርን ከምኡ ድማ ነቲ ፋኖ ዝኸዶ ዘሎ ርሕቐት ንምድጋፍን ነቲ ናይ ኣብ መንጎ ፌደራልን ኣብ መንጎ ትግራይን ተፈጢሩ ዘሎ ፍሕፍሕ ተጠቂሙ ብዙሕ ወታደራውን ፖለቲካውን ከስቢ ክኸስብ ዝደለየ ፋኖ ድማ ሕዚ እውን ናብቲ ፅምዶ ዝበሃል መንቅስቃስ ተሓዊሱ ከም ዘሎን እዩ እናተነገረ ዝርከብ። ሱዳንን ኤርትራን ትግራይን ኣብ ዝሓለፈ እውን ብብዙሕ ሪፖርት ክንገብረልኩም ከም ዝፈተና ببزح ملكعو أفتي وتدراون بوليتيكاون زبالة حاجات إن تحقق خام زركوا زفلت كوينو حزد ما ناتو مقطع تزخون حيل تدفنو نزي صمدو وقعوا زي كونا ملكعو حبراو زخون ناي قال كيدان سنة تفراري مون كم زلو يزبطحنا حبريتا زملخت له خبرت تخاتلتي امو زي حبريتا زي ناكل محبرسبنا خبصح شير مغوار كيترسعكم دما زمدلون تفتيهم سبسكرايب نا لايك مغوارون كيترسعكم خبرت تخاتلتي انت انا جن لو معتنا رن مدلو زازي ملهو سلام